ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ብኻሊእ ዜናና ድማ ፕሬዚደንት ኢሳያስ ኣፈወርቂ ኣብ ዓዲ ሃሎ ምስ ሓለፍቲ ሰሜናዊ ክፋል ሓይልታት መሓመድ ሰይድ ኣሕመድ፣ ሳርኤል ካማል ኣብ ዓዲ ሃሎ ተቐቢሉ ኣዘራሪቡ። ኤርትራ 50,000 ሰራዊት ሰሜን ሓይልታት ሱዳን ክተስልጥንን ወታደራዊ ሓገዝ ክትገብረሎም ምዃና እውን ኣብቲ ርክብ ፕሬዚደንት ኢሳያስ ተነጊርዎ። ብመሰረት መርበብ ሓበሬታ ጋዜጣ ሱዳን፣ መንግስቲ ኤርትራ 50,000 ዝኾኑ ደቂ ሰሜናዊት ክፋል ሱዳን ወታደራዊ ስልጠና ክህብ ምዃኑ ገሊጻ። ሓላፊ ሰሜናዊ ሓይልታት ክፋል መሓመድ ሰይድ ካብ ዝሓለፈ ሰሙን ጀሚሩ ኣብ ኤርትራ ምስ ዝተፈላለዩ ሓለፍቲ መንግስቲ ኤርትራ ርክባት ከካይድ ምጽንሑ ይዝከር። ብኻሊእ ዜናና ድማ ሓላፊ ፖለቲካዊ ጉዳያት ዲፕሎማሲ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ዳዊት ሃይለ ምስ ኣምባሳደር ሩስያ ኣብ ሕቡራት መንግስታት ኣሜሪካ ንገስጋስ ኩለ መዳያዊ ምትሕግጋዝን ክልቲአን ሃገራት ማለት ፖለቲካዊ፣ ዲፕሎማስያዊ፣ ቁጠባዊ፣ ጸጥታውን ልምዓታዊ ፕሮግራማት ጸዓት፣ ናይ ወደብ ኣገልግሎትን መጓዓዝያን ካልኦት ቴክኒካውን ካልኦት ዘተኮረ ርክባት ኣብ ኤምባሲ ኤርትራ ኣካይዶም። ብኻሊእ ዜናና ድማ ብምኽንያት ህዝቢ ምስ ህዝቢ ዝካየድ ዘሎ ህዝባዊ ዲፕሎማሲ ኣብ መንጎ ክለባት ዓዲ ዃላን ኤርትራ ራማን ዓዲ ኣርባዕተን ግጥም ኩዕሶ እግሪ ተኻይዱ ነይሩ። እቲ ግጥም ኣብ ዓዲ ዃላ ዝተኻየደ ኮይኑ ካልኣይ እብረ ድማ ኣብ ራማ ክካየድ ትጽቢት ይግበር። ብኻሊእ ዜናና ድማ ዩጋንዳ 35 ኤርትራውያን መናእሰያት ተቐመጦ ሃገር ኡጋንዳ ብዝተፈላለዩ ሞያዊ ስልጠና ተመሪቖም። ማሕበረ ኮም ኤርትራውያን ኡጋንዳ ምስ መሻርኽቱ ብምትሕብባር ብኮስሞቲክ ምቅማም፣ ሎሽን ዋይንን ምስራሕን ምዕሻግን ከምኡ እውን ጽማቕ ፍረታት ምስራሕን ምዕሻግን ከሳልጦም ዝጸንሐ 25 ኤርትራውያን መናእሰያት ተቐማጦ ሃገር ኡጋንዳ ትማሊ ዕለት 19 ሻሙናይ ወርሒ 2025 ኣመሪቑ። እዚ ተበግሶ እዚ ኣካል ናይቲ ማሕበረ ኮም ኤርትራውያን ኣብ ኡጋንዳ ነቶም ኣብ ሃገር ኡጋንዳ ዝቕመጡ ኤርትራውያን መናእሰያት ንምድጋፍን ንምሕያልን ዝገብሮ ዘሎ ቀጻሊ ጻዕርታት ኮይኑ፣ ነዞም መንእሰያት ኣብ ምምሕያሽ ክእለቶም፣ ቁጠባዊ መነባብሮኦምን ኣዝዩ ኣገዳሲ ታራ ክህልዎ እዩ። ብኻሊእ ዜናና ድማ ገዲም ተጋዳላይ ሃይለ መስኮት ኣስመላሽ ኣስፍሃ ብ17 ነሓሰ መበል 66 ዓመት ዕድሚኡ ብሕማም ተሰዊኡ። ኣብ 1974 ተጋድሎ ሓርነት ኤርትራ ተሰለፈ። ኣብ 1977 ድማ ናብ ህዝባዊ ግንባር ሓርነት ኤርትራ ተጸንበረ። ተጋዳላይ ሃይለ መስኮት ኣብ ተጋድሎ ሓርነት ካብ ኣሃዱ ጸጥታ፣ ኣብ ህዝባዊ ግንባር ድማ ኣብ ተዋጋኢ ሰራዊትን ክፍሊ ማሕበራዊ ጉዳያትን ብዝተፈላለየ ጸፍሒ ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ሃይለ መስኮት ኣስመላሽ በዓል ሓዳር ነቦ ሰለስተ ደቁን እዩ። ስነ ስርዓት ቀብሩ ድማ ብ18 ነሓሰ ኣብ መቃብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ሃይለ መስኮት መሪር ሓዘኖም እናገለጹ ንስድራ ቤቱን መቓልሱን መሳርሕቱን ጽንዓት ይሃብኩም ይብል። ካልእ ዜናና ድማ 10 ዲፕሎማሰኛታት ሚኒስትር ጉዳያት ወጻኢ ኤርትራ ኣብ ድሕንነት መጥቃዕቲ ሳይበር ምስታፎም ተገሊጹ። 10 ዲፕሎማሰኛታት ሚኒስትር ጉዳያት ኤርትራ ኣብ መፋርቕ ወርሒ ነሓሰ ናብ ህንዲ ፍሉይ ኮርስ ምኻዶም ዝዝከር ኮይኑ፣ እቲ ዝተገበረ ፍሉይ ቀዳማይ ኮርስ ድማ ሳይበር ፒን ፋውንዴሽን ዝተባህለ ዘይመንግስታዊ ንመኽሰብ ዝሰርሕ ማሕበር ኣብቲ ቢሱ ሽማ ሴውራጅ ኢንስቲትዩት ኣገልግሎት ወጻኢ ኣብ ትሕቲ ሚኒስትር ጉዳያት ወጻኢ ህንዲ ዝተኻየደ መደብ ዕምቆት ዝተመልኦ ጂኦፖለቲክስ ኤመርጀንት ቴክኖሎጂ ብዝብል ኣመልኪቱ እቲ ማሕበር ስልጠና ምሃቡ ኣብ ማሕበራዊ መራኸቢ ኤክስ ገሊጹ። እቲ ናይ ስልጠና መደብ ሓደሽቲ ቴክኖሎጂ ዝቀላቀሉ ዘተኮረ ዝወሃብ ፍሉይ ኮርስ ኣብ ዝምዕብሉ ዘለዉ ስግኣታት ሳይበር፣ ስትራቴጂካዊ መልክዕ ቴክኖሎጂ ከምኡ እውን ወሳኒ ኣገዳስነት ዘለዎ ትካል ኤኣይ ወይ ድማ ስነ ምግባር ሰብ ሰርሖ ብልሒ፣ ሳይበር ሴኩሪቲ ወይ ድማ ድሕነት መጥቃዕቲ ሳይበር ከምኡ እውን ሓደሽቲ ዝቀላቀሉ ቴክኖሎጂታት ዝምልከት ኣገደስቲ መረዳእታታት ዝሓዘ ምንባሩ ኣብ ጽሑፉ ገሊጹ ኣሎ። ብኻሊእ ዜናና ድማ ኤርትራ ንኢትዮጵያ ይቕሬታ ክትሓትት ዝጸውዐት ኮይና፣ ኢትዮጵያ ንሉዓላውነት ኤርትራ እናጠሓሰት ትቕጽል ኣላ ክትብል ኤርትራ ገሊጻ ኣላ። ትማሊ ብመንገዲ ሚኒስተር ዜና ዝተዘርግሐ ነዊሕ ሓተታ ብዛዕባ ኢትዮጵያን ቀይሕ ባሕርን ሉዓላውነት ኤርትራ ዝምልከት ብዙሓት ሓሳባት ዘቐመጠ ኮይኑ፣ እቲ ቀይሕ ባሕሪ ንኢትዮጵያ ናይ ህልውና ጉዳይ እዩ ዝብል መርገጺ መንግስቲ ብልጽግና ካብ ሕሉፍ ታሪኻት ዘይመሃር እዩ ክብል ሚኒስተር ዜና ገሊጹ። ኢትዮጵያ ናይቲ ግዝኣተይ ነይሩ ብምባል ትጽናዕንዐሉ ኣላ ዝበሎ፣ ኣብ ግዜ ሃይለ ስላሰ ድሕሪ 1952 ክስካብ 1991 ብሽም ፌደሬሽን ብሓገዝ ሓያላን ሃገራት ንኤርትራ ዝገዝአ 39 ዓመታት ምዃኑ ነዘኻኽር። ንሱ እውን ምኽንያት ዝነበሮን ብስርዓት ዝተወደአን ምዕራፍ ምዃኑ ሚኒስተር ዜና ገሊጹ። ይኹን እምበር ብወገን ኢትዮጵያ እቲ ተስፋሕፋሒ ጉጅለ ኣብ ዘበነ ብልጽግና እውን ዝያዳ ተኾሳሒ ኮይኑ ወጺኡ ኣሎ ዝበለ ሚኒስተር ዜና፣ ብቢዝነሳዊ ስምምዕ ሂብካ ምቕባል ዝብል ኤርትራ ሉዓላውነት ኣሕሊፋ ክትህብ ኢልካ ዘይሕሰብ እዩ ክብል ገሊጹ። ይኹን እምበር ኤርትራ ብመሰረት ዓለም ለኻዊ ሕጊ ሉዓላውነታ ብምውሓስ ብምርዳእ ቅድሚ ምድርዳራ ኢትዮጵያ ኣብ ልዕሊ ሉዓላውነት ኤርትራ እትፍጽሞም ዘላ ጥሕሰታት ይቕሬታ ክትሓትት ኣለዋ ክብል እዩ ሚኒስተር ሚኒስተር ዜና ኤርትራ ገሊጹ ዘሎ። ኤርትራ ንልኣላውነታ ኣሕሊፋ ንምሃብ ከም ዘይትደራደር ዘስመረሉ እቲ ነዊሕ ሓተታ፣ እቲ ድልየት ተስፋሕፋሕቲ ኢትዮጵያ ናይ ውሽጢ ድልየት ዘይኮነ፣ ገለ ናይ ወሽመጥ ዓረብ ጸቕጢ ዘለዎ ኮይኑ፣ እዚ ጽምዶ ብምፍጣር ድማ ብሽም ሕቶ ባሕሪ ኢትዮጵያ ንመስመር ቀይሕ ባሕሪ ብዘላቒ ናይ ምዝራግን ምህዋኽን ድልየት እዩ ክብል እዩ ኣጠንቂቑ። ስርዓት ብልጽግና ነቲ ውሽጢ ዘጋጥሞ ዘሎ ወጥርታት ንቀይሕ ባሕሪ ከም መህደሚ ወይ ድማ መሸፈኒ ይጥቀመሉ ኣሎ ዝበለ ሚኒስተር ዜና፣ ኲናት እንተጀሚሩ ድማ ነቲ ዞባ ምሉእ ዘፍርስን ናይ ግዜ መግዛእቲ ጂኦግራፊ ስልታት ብዝብል ንመላእ ሃገራት ኣፍሪቃ ናብ ካሊእ ጣጣ ዘእቱ እዩ ክብል ኣጠንቂቑ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ኲናት ሩስያን ዩክሬንን ንምውዳእ ቀንዲ ኣሸማጋሊ ኮይኑ ይንቀሳቐስ ኣሎ። ኣብ ዓለም ዘለዉ ኲናታትን ግጭታትን ዘይምቅድዳው ብሰላማዊ መንገዲ ንኽፍትሑ ኣብ ምግባር ዓብዪ እጃም ከም ዘለዎ ብተደጋጋሚ ዝዛረብ ትራምፕ፣ ቅድሚ ሕጂ እውን ኣብ መንጎ ኢትዮጵያን ግብጽን ሰላም ክወርድ ገይረ እየ ክብል ተሰሚዑ ነይሩ። ኣብ ዩክሬን ምቁራጽ ተጻብኦ ንኽግበር ጸቕጢ መራሕቲ ኣውሮፓ በርቲዑ ዘሎ ትራምፕ፣ ኣብዚ መዳይ ንነብሱ ምስክርነት ክህብ እዩ ዝስማዕ። ሽዱሽተ ኲናታት ደው ኣቢለ እየ፣ ምቁራጽ ተጻብኦታት ዝብል ከይጠቐስኩ እየ ኣብዞም ስምምዓት ክበጽሕ ዝኸኣልኩ ክብል ብ18 ነሓሰ 2015 ኣብ ዋይት ሃውስ ተዛሪቡ ነይሩ። ብጽባሒቱ ከዓ በዚ ሕዚ ኣብ ደቡብ ክብሉ ገይረዮም እየ ዝበሎም ኲናታት ናብ ሸውዓተ ድማ ሓፍ ኣቢልዎም። ምምሕዳር ትራምፕ ሽልማት ኖቤል ሰላም ነቲ ዋና መራሒ ሰላም ኣሕሊፈዮ እየ ብምባል ትራምፕ ደው ኣቢለዮም ዝበሎም ውግኣት ዘርዚሩ። ገሊኦም ጎንጽታት ዋላ እኳ ንነዊሕ እዋን ብዘይለቐቑ ወጥርታት ዝተላዕሉ እንተኾኑ፣ ንመዓልትታት ጥራሕ ዝጸንሑ እዮም ነይሮም። ዘላቕነቶም ብሽምግልና ትራምፕ ዝመጹ ስምምዓት ሰላም ግን ኣብ ሕቶ ምልክት እዩ ዘሎ። ትራምፕ ኣብ ትሩዝ ሶሻል ብዛዕባኦም ክዛረብ እንከሎ እውን ምቁራጽ ተኹሲ ብዝብል ቃል ብዙሕ ግዜ ተጠቂሙሉ እዩ። ሰራዊት እስራኤል ንመላእ ከተማ ቃዛ ንምቁጽጻር ዘውጽኦ ውጥን መሰረት፣ ፈላማይ ስጉምቲ መጥቃዕቲ መሬት ከም ዝጀመረን ድሮን ወሰናት እታ ከተማ ከም ዝተቖጻጸረ ገሊጹ። ወታደራዊ ወሃቢ ቃል ሰራዊት ኣብ ከባቢ ዘይቱንን ጃባልያን ነቲ መጥቃዕቲ ዘድሊ ምድላው ንምግባር ድሮ ይሰርሕ ከም ዘሎ ሓቢሩ ኣሎ። ሚኒስተር ምክልኻል እስራኤል ካትዝ ነቲ እማመ ብሰሉስ ዘጽደቐ ኮይኑ፣ እቲ ውጥን ድማ መወዳእታ እዚ ሰሙን ናብ ካቢኔ ሚኒስተራት ጸጥታ ክቐርብ እዩ። እስራኤል ኣስታት 60,000 ዕቑር ሰራዊት ኣብ መጀመርታ መስከረም ክኸቱ ድማ ጻውዒት ይቐርበሎም ኣሎ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ፣ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።